ከመይ ተምስዩ ዝኸበርኩም ተዓዘብትና፣ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ክሳብ ፍጻመ ምክትታልኩም ዝዕድም ሳምሶን ሃይለ። ቀንዲ ነጥብታት ዜና እንሆ። ሚኒስትሪ ጥዕና ለብዒ ቫይረስ ኮሮና ዝምልከት እዋናዊ ሓበሬታ ኣውፂኡ። ዝኽሪ መበል 45 ዓመት ህልቂት ጸላም ሰንበት ኣብ ኣቑርደት ተኻይዱ። ኣብ ሳዋ ንኣባላት ማእከል ስልጠና ኣብ ሕግን ጥዕናን ኣስተምህሮ ተዋሂቡ። ቱርኪ ንሶርያውያን ስደተኛታት ክፉት ዝገበረቶ ዶባታ ንዘይተወሰነ እዋን ብኸምኡ ክቕጽል ወሲና። ኣፍጋኒስታን ኣስታት 1500 ኣባላት ጣሊባን ናጻ ክትለቅቕ ምዃና ኣፍሊጣ። ባይቶ ሩስያ ፕሬዚደንት ፑቲን ኣብ 2024 ኣብ ምርጫ ክሳተፍ ንዘፍቅድ ምትዕርራይ ቅዋም ደጊፉ። ሚኒስትሪ ጥዕና ብዛዕባ ለብዒ ኮሮና ቫይረስ እዋናዊ ሓበሬታ ኣውፂኡ ኣሎ። ሙሉእ ትሕዝትኡ ይስዕብ። ለበዳ ኮሮና ቫይረስ ኮቪድ-19 ካብ ዝጅምር ድሮ ሳልሳይ ወርሑ ኣሕሊፉ ኣሎ። ኣዝዩ ቅልጡፍ ብዝኾነ ምልባዕ ናብ ኩለን ክፍለ ዓለማት ተዘርጊሑ ልዕሊ 100,000 ሰባት ክልከፉ እንከለዉ ኣስታት 4,000 ድማ ህይወቶም ክሓልፍ ክኢሉ ኣሎ። ኣብ ኤርትራ ክሳብ ሕጂ ዝተለኽፈ ሰብ እኳ እንተዘየለ ብኣየር፣ መሬትን ባሕርን ምስ ዝተፈላለያ በቲ ለበዳ ዝተጸልዋ ሃገራት ስለ ንራኸብ ኮሮና ቫይረስ ኣብ ሃገርና ከይኣቱ ክንከላኸልን ንኹሉ እንተታት ድልዋት ክንከውንን መድረኽ ዝጠልቦ ጉዳይ እዩ። ነዚ ኣብ ግምት ብምእታው ሚኒስትሪ ጥዕና ነዚ ዝስዕብ ሓበሬታ የቕርብ። ሓደ፣ ኣፍልጦ ህዝቢ ብዛዕባ ኮሮና ቫይረስ ኮቪድ-19 ክብ ንምባል ቀጻሊ ጎስጓስ ብማዕከናት ዜና ክካየድ ምዃኑ እናፍለጠ ህዝቢ ንዝወፅእ ሓበሬታ ምክትታል ክገብር ይሕተት። ክልተ፣ ኩሎም ካብን ናብን ኤርትራ ክገሹ መደብ ዘውፅኡ ኤርትራውያን ይኹኑ ወጻእተኛታት ነዚ ዘለናዮ ወቕቲ ኣብ ግምት ብምእታውን ንድሕነቶምን ድሕነት ህዝብን ሃገርን ብምሕላይን መገሻታቶም ከወንዝፉ ይምሕጸን። ሰለስተ፣ ሚኒስትሪ ጥዕና ቀጻሊ ምክትታል ብምግባር ናህሪ፣ ዝርግሐን ካልኦት ኣብ መቲ ረቑሒታትን ናይዚ ለበዳ ብምግምጋም ምስኡ ዝሳነ መምርሕታትን ሓበሬታታትን ክህብ እዩ። ኣርባዕተ፣ ካብ ሃገራት ቻይና፣ ኢጣልያ፣ ደቡብ ኮርያን ኢራንን ብቐጥታ ወይ ብትራንዚት ናብ ኤርትራ ክኣትዉ ዝሓቱ ገያሾ ክውሸቡ ምዃኖም ነፍልጥ። ሚኒስትሪ ጥዕና 11 መጋቢት 2020። ዝኽሪ መበል 45 ዓመት ናይቲ ብጸላም ሰንበት ዝፍለጥ ብ9 መጋቢት 1975 ብመግዛእታዊ ሰራዊት ደርግ ኣብ ልዕሊ ንጹሃት ነበርቲ ከተማ ኣቑርደት ዝተፈጸመ ህልቂት ኣብ ከተማ ኣቑርደት ተኻይዱ። እቲ ካብ 7 ክሳብ 9 መጋቢት ዝቐጸለ ናይ ዝኽሪ መደብ ነቲ ዝተፈጸመ ኣረሜናዊ ግፍዒ፣ ጽንዓት ህዝቢ ኤርትራን ስለ ናጽነቱን ክብረቱን ዝኸፈሎ ረዚን ዋጋን ብዘንጸባርቕ መሰናድኦታት ዝተሰነየ ነይሩ። ዋና ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕ ኣብ ዘስምዖ ቃል፣ ዕላማ ናይቲ መደብ ንስለ ናጽነት ዝተኸፍለ ረዚን ዋጋ ንምዝካርን ንምስናድን ከምኡውን ሓደስቲ ወለዶታት ከም ዝፈልጥዎ ንምግባር ከም ዝኾነ ገሊጹ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቅ ጥዑም ብወገኑ፣ ህልቂት ጸላም ሰንበት መርኣያ ናይቲ ገዛእቲ ሓይልታት ኣብ ዝተፈላለየ ከባቢታት ኤርትራ ኣብ ልዕሊ ቆልዓ ሰበይቲ ዝርከብዎም ንጹሃን ኤርትራውያን ዝፈጸምዎ ጃምላዊ ህልቂትን ጽንዓት ህዝብናን ምዃኑ ብምጥቃስ፣ ነቲ ኤርትራ መሬታ እምበር ህዝቢ ኣየድልየናን፣ ዓሳ ከተጥፍእ ባሕሪ ኣንጽፍ ብዝብል ኣረሜናዊ ኣተሓሳስባታት ንዝተፈጸመ ግፍዕታት ምዝካር፣ መስገደላት ቃልስን ናጽነትን ዝተኸፍለ ዋጋን ንምስልሳልን ናይ መጻኢ ጉዕዞኻ ንምቕያስን ከም ዝሕግዝ ኣረዲኡ። ኣብቲ ኣጋጣሚ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ፣ ኣዛዚ ምዕራባዊ ግንባር ብሪጋደር ጀነራል ተኽለ ክፍላይን ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛን ዝርከብዎም ሰበ ስልጣን ንዝኽሪ ግዳያት ጸላም ሰንበት ኣብ መቓብርቶም ስዋኣት ሕቋፍ ዕምባባ ከንብሩ እንከለዉ፣ ኣብቲ ኣረሜናዊ ግፍዒ ንስክላ ዘምለጡ ድማ ተዘክሮታቶም ኣካፊሎም። መግዛእታዊ ሰራዊት ደርጊ ቅድሚ 45 ዓመት ኣብ ኣቑርደት ብዝፈጸሞ ጃምላዊ ህልቂት ኣስታት 370 ንጹሃት ኤርትራውያን ብዘስካሕክሕ ኣገባብ ከም እተቐትሉ ይዝከር። ንኣባላት ማእከል ስልጠና ሃገራዊ ኣገልግሎት ኣብ ሕግን ጥዕናን ዘተኮረ ኣስተምህራዊ ስልጠና ካብ 6 ክሳብ 8 መጋቢት ኣብ ሳዋ ተዋሂቡ። እቲ ስልጠና ኣብ ሓፈሻዊ ትሕዝቶ ገበናዊ ሕጊ፣ ትምህርቲ ጾታን ማዕርነት ኣበርክቶ ኣለይቲ ኣብ ምዕዋት መደባት ትምህርትን ስልጠናን፣ ምክልኻል ተመሓላለፍቲ ሕማማት፣ ተራ መንእሰያት ኣብ ሃገራዊ ቃልሲ፣ ጽልዋ መራኸቢ ብዙሓን ከምኡውን ክእለትን ኣገዳስነትን ምብህሃል ዘተኮረ እዩ። ታሪኽ ኤርትራ ታሪኽ ወለዶታት እዩ ዝበለ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን፣ መስርሕ ህንጸት ንቑሕን ሓያልን ሕብረተሰብ ኣብ ሓያል ንቕሓትን ውዳበን ዝውንንን ብቑዕ ፍልጠት ዝዓጠቐን መንእሰይ ከም ዝምርኮስ ብምብራህ፣ ተሳታፍነትን ኣበርክቶን ኣካላት መንግስቲ፣ ግንባርን ሕብረተሰብን ኣብ ሕቶ መንእሰያት ኣድማዕነት ንኽህልዎ ብውህደት ምስራሕ ከም ዘድሊ ኣረዲኡ። ብዘይካዚ፣ ብቕዓትን ምዕሩይ ተሳታፍነትን ደቂ ኣንስትዮ ኣብ ኩሉ ደረጃታት ትምህርትን ዓውድታት ስራሕን ንምብራኽ ክስራሕ፣ ብእወታዊ ኣድልዎ ቦታ ዝተዋህበን ደቂ ኣንስትዮ ብቕዓት ኣጥርየን ርእሰ ምትእምማን ንኸዕብያ ዘድልየን ስልጠናታት ክወስዳን ደገፍ ክግበረለንን፣ ኣርኣያ ዝኾና ደቂ ኣንስትዮ ብምልላይ ድማ ምስጢር ዓወተን ንኻልኦት ደቂ ኣንስትዮ ዘካፍላሉ ኣገባብ ክደፍኣሉ ከም ዝግባእ መብርሂ ተዋሂቡ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ገደ ኣብ ዝሃቦ መዛዘሚ ቃል፣ በብዓውዱ ዝብደዉ ስልጠናታትን ኣስተምህሮታትን ንዝጸንሐ ዓቕምታት ብምድራዕ ሕጽረታት ኣብ ምቅላል ሓገዝቲ ምዃኖም ብምግላጽ፣ ፈሊጥካ ሱቕ ምባል ዘይኮነ፣ ክትሰርሓሉን ናብ ካልኦት ክተመሓላልፎ ይግባእ ክብል፣ ነቶም ነዚ ናይ ስልጠና ዕድል ዘይበጽሖም ኣባላት ተመሳሳሊ ዕድል ክፍጠረሎም ኣዘኻኺሩ። ነበርቲ ምምሕዳር ከባቢ ቡያ ንኡስ ዞባ ገልዓሎ፣ ኩባንያ መጓዓዝያ ሓራት ኣብ መስመር ፎሮ ቡያ ኣገልግሎት ምጅማሩ ዝነበሮም ጸገም መጓዓዝያ ከም እተቓለለ ገሊጾም። ቅድሚ ሕጂ ካብን ናብን ቡያን ፎሮን ብንኣሽቱ ናይ ውልቂ ተሽከርከርቲ ክሳብ 100 ናቕፋ ንሓደ ሰብ እናኸፈሉ ይጓዓዙ ምንባሮም፣ እዚ ድማ ንዕለታዊ ንጥፈታቶም ብኣሉታ ይጸልዎ ምንባሩ ብምዝካር፣ ኣብዚ እዋን እዚ ግን ብ30 ናቕፋ ስሩዕን ስሉጥን ኣገልግሎት ይረኽቡ ከም ዘለዉ ኣረዲኦም። እቶም ወሃብቲ ርእይቶ ወሲኾም፣ ንኣገዳስነት ናይቲ ኣገልግሎት ተገንዚቦም፣ ቀጻልነቱ ንምርግጋጽ ካብኣቶም ዝሕተት ንምምላእ ድልውነቶም ኣረጋጊጾም። ኣቦ ወንበር ማሕበር ወለንታውያን ለገስቲ ደም ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር፣ ኣብቲ ዞባ ንዝነጥፉ ሰራሕተኛታት ሽዱሽተ ትካላት ኣፍልጦኦም ብምዕባይ መጠን ልግሲ ደም ክብ ንምባል ዝሕግዝ ኣስተምህሮ ሂቡ። ኣብቲ ኣስታት 350 ሰራሕተኛታት ወደብ ዓሰብ፣ ኣሃዱታት ፖሊስን ጸጥታን፣ ኢሚግሬሽንን ዜግነትን ከምኡውን ምምሕዳር ዞባ ዝሳተፍዎ ኣስተምህሮ፣ ኣቶ ዑስማን፣ ምልጋስ ደም ኣብ ምድሓን ህይወት ውጹዓት ዜጋታት ኣስተዋጽኦ ዘለዎ ሰናይ ተግባር ምዃኑ ጠቒሱ፣ እቲ ኣስተምህሮ በብትካሉ ክቕጽል ተላብዩ። ጨንፈር ሃገራዊ ማሕበር ወለንታውያን ለገስቲ ደም ኣብ ዞባ ደቡባዊ ቀይሕ ባሕሪ ዛጊት 120 ኣባላት ኣለውዎ። ነበርቲ ምምሕዳር ከባቢ ኣግራዕ ንኡስ ዞባ ናቕፋ ምስ ኣባላት ሓይልታት ምክልኻል ብምትሕብባር ጥብ ዝበለት ማይ ኣብ መዓላ ብምውዓል እቶታውነት ሕርሻ ንምዕባይ ዝዓለመ ሰፊሕ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። እቲ ክራማት ቅድሚ ምእታዉ ዝካየድ ዘሎ ወፈራታት ኣብ ምዝላይ፣ ምጅራፍ፣ ብድበ ተዓቢሱ ዝጸንሐ መስመራት መከፋፈሊ ውሕጅ ምጽራግ፣ ከምኡውን ምጽጋን ዓግማትን ካልእን የጠቓልል። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ተወዲብካ ምስራሕ ዓወትን ረብሓን ከም ዘለዎ ብምእማን፣ ልዕሊ 95 ሄክታር ብመስኖ ዝሰቲ ግራውቲ ብምድላው፣ ርቡሕ ምህርቲ ክሓፍስሉ ብተወፋይነት ይሰርሑ ከም ዘለዉ ገሊጾም። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቱርኪ፣ ሶርያውያን ስደተኛታት ናብ ካልኦት ሃገራት ኤውሮጳ ክሰግሩ ክፉት ንዝገበረቶ ዶባታ ንዘይተወሰነ እዋን ብኸምኡ ክቕጽል ከም ዝወሰነት ሓቢራ። ኤውሮጳዊ ሕብረት ጠለባታ ከማልእ ከም ዘይከኣለ እትወቅስ ቱርኪ፣ ነቶም ስደተኛታት ክትዓግት ዝቐርበላ ዘሎ ጻውዒት ከም ዘይትቕበሎ ፕረዚደንት ጣይብ ኤርዶጋን ሎሚ 11 መጋቢት ኣረዲኡ። ኤውሮጳዊ ሕብረት፣ መንግስቲ ቱርኪ ሶርያውያን ስደተኛታት ናብ ኤውሮጳ ካብ ምስግጋር ክዓግት፣ ኣማስይኡ ድማ ናይ 6 ቢልዮን ኤሮ ፊናንስያዊ ደገፍ ክገብረሉ ኣብ 2016 ከም እተሰማምዐ ዝፍለጥ እዩ። ይኹን እምበር፣ እቲ ስምምዕ ዛጊት ኣብ ተግባር ከም ዘይወዓለ፣ በዚ ድማ ቱርኪ ዓጊታቶም ንዝጸንሐት ሚልዮናት ሶርያውያን ስደተኛታት ናብቲ ኣህጉር ክቐንዑ በርታታ ከፊታትሎም ኣላ። እቲ ሕብረት፣ መንግስቲ ግሪኽ ብመሬቱ ንዝሓልፉ ሶርያውያን ስደተኛታት ንኽመልስ ናይ 800 ሚልዮን ዩሮ ሓገዝ ክገብረሉ ኣብ ዝሓለፈ ቀረባ መዓልታት መብጽዓ ድሕሪ ምእታዉ፣ ሓይልታት ጸጥታ ግሪኽ ሰፊሕ ናይ ምዕጋት ስጉምቲ ይወስዱ ከም ዘለዉ ዝፍለጥ እዩ። እዚ ከምዚ ኢሉ እንከሎ፣ ግሪኽ ነቶም ስደተኛታት ንምምላስ ጎነጻዊ ስጉምትታት ትወስድ ከም ዘላ ቱርኪ ትማሊ 10 መጋቢት ኣብ ዘውጽኣቶ መግለጺ ወቒሳ። ቱርኪ ዶባታ ካብ መወዳእታ ዝሓለፈ ወርሒ ለካቲት ክፉት ድሕሪ ምግባራ፣ ኣብ መንጎ ኣሃዱታት ጸጥታ ግሪኽን ሶርያን ስደተኛታትን ቀጻሊ ግጭት ይካየድ ከም ዘሎ ተዓዘብቲ ይገልጹ። ኣስታት 4 ሚልዮን ሶርያውያን ስደተኛታት ኣዕቂባ ዘላ ቱርኪ፣ ኤውሮጳዊ ሕብረት ጠለባታ ምስ ዘየማልእ ንብምልኦም ክትፍንዎም ከም እትኽእል እያ ተጠንቅቕ ዘላ። በዚ ድማ ኣባል ሃገራት ኤውሮጳዊ ሕብረት ኣብ ከቢድ ስግኣት ኣትየን ከም ዘለዋ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። እቲ ሕብረት ቱርኪ ነቶም ስደተኛታት ክትዓግት 1 ቢልዮን ኤሮ ቀጥታዊ ደገፍ ክህባ ንዘቕረቦ ሓድሽ ጠለብ ከም ዝነጸገቶ ኣይርሳዕን። መንግስቲ ኣፍጋኒስታን ኣስታት 1500 ኣባላት ጉጅለ ጣሊባን ናጻ ክለቅቕ ምዃኑ ሎሚ 11 መጋቢት ኣፍሊጡ። መስርሕ ምልቃቕ እቶም እሱራት ኣብ ውሽጢ ኣርባዕተ መዓልታት ዝጅመር ኮይኑ፣ ኣብ ውሽጢ ክልተ ሳምንቲ ክዛዘም ትጽቢት ከም ዝግበር ቤት ጽሕፈት ፕረዚደንት ኣሽራፍ ቃኒ ሓቢሩ ኣሎ። ሽበራዊ ጉጅለ ጣሊባን ነዚ እሱራት ናይ ምልቃቕ ስጉምቲ ብእወታ ተቐቢሉ መጥቃዕቲ እንተቋሪጹ፣ ኣብ ትሕቲ መንግስቲ ኣፍጋኒስታን ዘለዉ ብምሉኦም ኣባላቱ በብእዋኑ ክልቀቑ ምዃኖም እቲ ቤት ጽሕፈት ብተወሳኺ ኣፍሊጡ። ማዕረ ማዕረ እዚ እሱራት ጣሊባን ናይ ምልቃቕ መስርሕ፣ ላዕለዎት ኣዘዝቲ መንግስቲ ኣፍጋኒስታንን ወከልቲ ጣሊባንን ክልተኣዊ ዝርርብ ከካይዱ መደብ ወጺኡ ኣሎ። በዚ ድማ ንልዕሊ 18 ዓመታት ዝቐጸለ ወተሃደራውን ጸጥታውን ቅልውላው ኣፍጋኒስታን ሰላማዊ መዓልቦ ዝረክብ ከም ዝመስል ተንተንቲ ይእምቱ። ዝሓለፈ ቀረባ ግዜ ምስ ኣሜሪካ ናይ ሰላም ስምምዕ ዝኸተመ ጣሊባን መጥቃዕቲ ብምቕጻሉ፣ እቲ ዲፕሎማስያዊ ተበግሶ ከይቅህም እዩ ተሰጊኡ ጸኒሑ። እቲ ዕጡቕ ሓይሊ፣ መንግስቲ ኣፍጋኒስታን ቀይድዎም ዘሎ ኣባላቱ ክልቀቕ እዩ ብተደጋጋሚ ክጽውዕ ጸኒሑ። ታሕተዋይ ባይቶ ሩስያ ማለት ዱማ፣ ፕረዚደንት ቭላድሚር ፑቲን ኣብ 2024 ኣብ ዝካየድ ምርጫ ክሳተፍ ንዘፍቅድ ምትዕርራይ ቅዋም ደጊፍዎ። እቲ ባይቶ ትማሊ 10 መጋቢት ኣብ ዘካየዶ ኣኼባ 380 ብ43 ድምጺ ደገፉ ሂቡ ኣሎ። ብመሰረት እዚ ዝተመሓየሸ ቅዋም፣ ፕረዚደንት ፑቲን ክሳብ 2036 ኣብ ስልጣን ክጸንሕ ከም ዝኽእል ተፈሊጡ ኣሎ። ፕረዚደንት ፑቲን እቲ እማመ ብባይቶ ሃገሩ ምስ ዝጸድቕ ከም ዝቕበሎ ኣቐዲሙ ምሕባሩ ይግለጽ። ንኣስታት 20 ዓመታት ንሩስያ ዝመርሕ ዘሎ ወዲ 67 ዓመት ፕረዚደንት ፑቲን፣ ሩስያ ኣብ እዋን መሪሕነቱ ኣብ ቁጠባዊ፣ ፖለቲካውን ወተሃደራውን መዳያት እወታዊ ጽልዋታት ከም ዝገበረት ጸብጻባት ይሕብሩ። ኣብ ማሊ ዝንቀሳቐሱ ሽበራውያን ጉጅለታት ኣብታ ሃገር ተዋፊሩ ዘሎ ግዳማዊ ሰራዊት ከይወጸ ምስ መንግስቲ እታ ሃገር ዘተ ከም ዘየካይዱ ሓቢሮም። እቶም ዕጡቓት ነዚ ዝሕብሩ ዘለዉ፣ መንግስቲ ማሊ ኣብ ምዕራብ ኣፍሪቃ ብሓፈሻ፣ ማሊ፣ ቡርኪና ፋሶ፣ ኒጀርን ድማ ብፍላይ ተፈጢሩ ንዘሎ ጸጥታዊ ስግኣት ንምህዳእ ምስ ዕጡቓት ዝርርብ ከካይድ ከም ዝኽእል ቅድሚ ቀረባ ሳምንቲ ድሕሪ ምእማቱ እዩ። መንግስቲ ማሊ እቶም ዕጡቓት ጉጅለታት ንዘቕረብዎ ጻውዒት ብዝምልከት ዝኾነ ምላሽ ኣይሃበን ዘሎ። እንተኾነ ግን ሰበ ስልጣን ማሊ ኣብ ሃገሮም ዓስኪሩ ዘሎ ሰራዊት ፈረንሳ ክጸንሕ ብተደጋጋሚ ክጽውዑ ብምጽንሖም፣ እዚ ብዕጡቓት ቀሪቡ ዘሎ ጠለብ እወታዊ ምላሽ ክረክብ ዘሎ ተኽእሎ ጸቢብ ምዃኑ ይግለጽ። ኣብ ዞባ ምዕራብ ኣፍሪቃ ኣስታት 5000 ወተሃደራት ኣዋፊራ ዘላ ፈረንሳ ብወገና ነቲ ቁጽሪ ክብ ክተብሎ ምዃና እያ ትሕብር። ኣብ 2012 ኣብቲ ዞባ ብሓፈሻ፣ ማሊን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይጠቕሱ። ኣሜሪካ ኣብ ዒራቕ ሓድሽ ስርዓተ መከላኸሊ ሚሳይል ክትተክል ምዃና ሓቢራ። እዚ ሓድሽ ኣጽዋር ብቐንዱ ካብ ኢራን ክመጽእ ንዝኽእል መጥቃዕቲ ንምክልኻል ዝዓለመ ምዃኑ እዮም ኣዘዝቲ ሰራዊት ኣሜሪካ ዝገልጹ ዘለዉ። ኣብ ዝሓለፈ ቀረባ ግዜ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱለይማኒ ዝቐንጸለት ኣሜሪካ፣ ኢራን ሕደ ናይ ምፍዳይ ተወሳኺ ስጉምቲ ክትወስድ ከም እትኽእል እያ ትእምት። ኢራን መልሰ ግብሪ ናይቲ ዝተኻየደ ቅንጸላ ኣብ ዒራቕ ኣብ ልዕሊ ዝርከብ ወተሃደራዊ መደበር ኣሜሪካ ደብዳብ ከም ዘካየደት ጸብጻባት ይጠቕሱ። ድሕሪ ቅትለት ጀነራል ቃስም ሱለይማኒ፣ ጸጥታ ዞባ ማእከላይ ምብራቕ ብሓፈሻ፣ ናይ ዒራቕን ኢራንን ድማ ብፍላይ ከም ዝኸረረ ናይ ቀረባ ተዓዘብቲ ይገልጹ። ብዘይካዚ፣ ድሕሪ እቲ ወተሃደራዊ ምዕባለታት ኣብ መንጎ ኢራንን ኣሜሪካን ዝጸንሐ ምትፍናን ከም ዝዓረገ ጸብጻባት ብተወሳኺ የዘኻኽሩ። ንተቓወምቲ ጉጅለታት ሊብያ ዝመርሕ ዘሎ ጀነራል ኸሊፋ ሓፍተር፣ ኣብታ ሃገር ተፈጢሩ ዘሎ ግጭት ንምህዳእ ንዝተበጽሐ ስምምዕ ምቁራጽ ተኹስን ምብግጋስ ዲፕሎማስያዊ ዝርርብን ንምትግባር ድሉው ከም ዘሎ ገሊጹ። ጀነራል ሓፍተር ነዚ ዝገለጸ ብ9 መጋቢት ምስ ፕረዚደንት ፈረንሳ ኤማኑኤል ማክሮን ኣብ ከተማ ፓሪስ ኣብ ዘካየዶ ርክብ እዩ። ይኹን እምበር ሰራዊት መንግስቲ ሊብያ ተጻብኦታት ምስ ዘየቋርጽ ካብቲ ስምምዕ ክስሕብ ከም ዝኽእል እዩ ጀነራል ኸሊፋ ሓፍተር ኣጠንቂቑ ዘሎ። ፈረንሳ ኣብ ከተማ ትሪፖሊ ዝካየድ ዘሎ ውግእ ንምህዳእ ንዝተበጽሐ ስምምዕ ምቁራጽ ተኹስን ምብግጋስ ዲፕሎማስያዊ ዝርርብን ንምትግባር ጻዕርታት ተካይድ ከም ዘላ እዩ ዝጥቀስ። እንተኾነ ግና ኣብ ሊብያ ዝግበር ግዳማዊ ምትእትታው ነቲ ኩነታት መመሊሱ ይሓላልኾ ከም ዘሎ ተዓዘብቲ ይገልጹ። ኣብ መንጎ ሰራዊት መንግስቲ ሊብያን ብጀነራል ኸሊፋ ሓፍተር ዝምርሑ ዕጡቓት ጉጅለታትን ኣብ ከተማ ትሪፖሊ ዝካየድ ውግእ ብፍላይ ካብ ዝሓለፈ ቀረባ ኣዋርሕ እናሓየለ ከም ዝመጸ ዝፍለጥ እዩ። ናይ መወዳእታ ዜና። ኣብ ዩጋንዳ ዝንቀሳቐሱ ዕጡቓት ትማሊ 10 መጋቢት ብዘካየድዎ መጥቃዕቲ ሰለስተ ወተሃደራት እታ ሃገር ዝርከብዎም ብውሕዱ 20 ሰባት ተቐቲሎም። በቲ ምስ ዲሞክራሲያዊት ሪፓብሊክ ኮንጎ ኣብ ዘዳውብ ከባቢ ዝርከብ ወተሃደራዊ ነቑጣ ዝተፈጸመ መጥቃዕቲ ሓያሎ ከም ዝቖሰሉ ናይ ቀረባ ተዓዘብቲ ሓቢሮም። ሰራዊት ዩጋንዳ ድሕሪ እቲ መጥቃዕቲ ኣብቲ ከባቢ ዘካይዶ ወተሃደራዊ ንጥፈታት ኣሐይልዎ ከም ዘሎ ተፈሊጡ። ንዩጋንዳን ዲሞክራሲያዊት ሪፓብሊክ ኮንጎን ኣብ ዘዳውብ ከባቢታት ከምዚ ዓይነት መጥቃዕቲ ክካየድ ናይ ፈለማ ከም ዘይኮነ ዝተጠቕሱ ጸብጻባት ብሰንኩ ሰብኣዊ ንዋታውን ጸጥታውን ክሳራታት ከም ዝወርድ የረድኡ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜና ተዛዚሙ ኣሎ። ብሩኽ ለይቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ስፖርታዊ ውድድራት ላዕለዎት ትካላት ትምህርቲ ይቕጽል ኣሎ። ብምኽንያት ስፖርታዊ ውድድራት ላዕለዎት ትካላት ትምህርቲ ብቐዳም 7 መጋቢት ዝተፈላለዩ ስፖርታዊ ውድድራት ኣብ መንጎ ንግድን ማሕበራዊ ስነ ፍልጠትን ዓዲ ቀይሕ፣ ኮሌጅ ሕርሻ ሓመልማሎን ቀጺሉ ነይሩ። እዘን ክልተ ኮሌጃት ኣብ ናይ ኩዕሶ እግሪ ርክበን ኮሌጅ ንግድን ማሕበራዊ ስነ ፍልጠትን ካብ ኣንዋር ማሕሙድ ክልተ ሸቶታት፣ ካብ ሳልሕ ነስረዲን፣ ኤቨን ግርማጽዮን ኣቤል ተወልደን ድማ ሓሓንቲ ሸቶ ብምውሳኽ ኣብ ልዕሊ መጋጥምታ ኮሌጅ ሕርሻ ሓመልማሎ 5 ብ2 ተዓዊቶም። ኣብ ሜድኦም ጸወትኦም ዘካየዱ ተጻወቲ ኮሌጅ ሕርሻ ሓመልማሎ ዋላ እኳ መገዲ ሳይሞን ገብረብርሃን ክልተ ሸቶታት ከመዝግቡ ይኻሉ፣ ካብ ስዕረት ግን ከምልጡ ኣይከኣሉን። ብዘይካዚ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ኣብ ኩዕሶ መርበብን ኩዕሶ ሰኪዔትን ብኽልቲኡ ጾታ ኣብ ልዕሊ መጋጥምታ ኮሌጅ ሕርሻ ሓመልማሎ ዓወት ከተመዝግብ ክኢላ ኣላ። ኣብ ከተማ ከረን ብምኽንያት 8 መጋቢት ሃገራዊ መዓልቲ ደቂ ኣንስትዮ ክካየድ ዝቐነየ ስፖርታዊ ውድድራት ተዛዚሙ። ውጽኢት ግጥማት ሽዱሽተ ንኡሳን ዞባታት ድማ ከምዚ ይመስል። ከረን ብ15 ነጥቢ ቀዳመይቲ፣ ገለብ ብ10 ነጥቢ ካልኣይቲ፣ ኣስማጥ ድማ ብ10 ነጥቢ ብምህላል ካብ ቀዳማይ ክሳዕ ሳልሳይን ዘሎ ደረጃ ክሕዛ ክኢለን። ኣብዚ ዝተኻየደ ውድድር ድማ ናይ ሓመልማሎ ስኒት ኪዳነ ብልጽቲ ተጻዋቲት ውድድር ተሰይማ። እዚ ከምዚ ኢሉ እንከሎ፣ ዝሓለፈ 8 መጋቢት ብደረጃ ንኡስ ዞባ ከረን ዝተወደበ ናይ ኣትሌቲክስ ውድድር 100 ሜትሮ፣ 200፣ 400፣ 800፣ 1500ን 3000 ሜትሮ ትሕቲ 18 ዓመት ብክልቲኡ ጾታ ዝተገብረ ውድድራት እውን ተዛዚሙ እዩ። ኣብ ናይ ደቂ ኣንስትዮ 100 ሜትሮ ቀዳመይቲ ፌሩዝ ተስፋኣለም፣ ካልኣይቲ ሁዳ ሓሰበላ፣ ሳልሰይቲ ድማ ሰሊና ፍስሃ ብምዃን ንውድድራተን ዛዚመን። ኣብ ናይ ደቂ ተባዕትዮ ድማ ቀዳማይ ዳህላክ ረዲ፣ ካልኣይ ሴማ ኣሰፋው፣ ሳልሳይ ድማ ዮናዮት ኢልያስ። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ዘመን ተኽለሰንበት፣ ካልኣይቲ ሳሌም ፍስሃ፣ ሳልሰይቲ ድማ ፌሩዝ ተስፋኣለም። ኣብ ናይ ደቂ ተባዕትዮ ቀዳማይ ኢዮብ ግርማይ፣ ካልኣይ ሴማ ኣሰፋው፣ ሳልሳይ ድማ ዳህላክ ረዲ። ኣብ ናይ ደቂ ኣንስትዮ 400 ሜትሮ ቀዳመይቲ ሳሌም ፍስሃ፣ ካልኣይቲ ቤቴል ጥዑምዝጊ፣ ሳልሰይቲ ድማ ሚካል መድሃኔ። ኣብ ናይ ደቂ ተባዕትዮ ቀዳማይ ኤፍሬም ምስግና፣ ካልኣይ ሚልዮን ብርሃነ፣ ሳልሳይ ኬነዲ መስፍን። ኣብ ናይ 800 ሜትሮ ደቂ ኣንስትዮ ቀዳመይቲ ሁዳ ሓሰበላ፣ ካልኣይቲ ሮዛ ተወልደብርሃን፣ ሳልሰይቲ ሉና ገርግሽ። ኣብ ናይ ደቂ ተባዕትዮ ቀዳማይ ሚልዮን ብርሃነ፣ ካልኣይ ኢዮብ ግርማይ፣ ሳልሳይ ኣቤል ፍትዊ። ኣብ ናይ 1500 ሜትሮ ደቂ ኣንስትዮ ቀዳመይቲ ሚካል ዓንዳይ፣ ካልኣይቲ ህይወት ጎይቶም፣ ሳልሰይቲ ሉና ኣማኑኤል። ኣብ ናይ ደቂ ተባዕትዮ ድማ ቀዳማይ ጀላኒ ሳልሕ፣ ካልኣይ ኣደም ኢድሪስ፣ ሳልሳይ ዮሃንስ በራኺ። ኣብ ናይ 3000 ሜትሮ ደቂ ኣንስትዮ ቀዳመይቲ ሰልዋ መሓመድ፣ ካልኣይቲ ሮዛ ተወልደብርሃን፣ ሳልሰይቲ ሳብሪን ማሕሙድ። ኣብ ናይ ደቂ ተባዕትዮ ድማ ቀዳማይ ዮሃንስ በራኺ፣ ካልኣይ ኣደም ኢድሪስ፣ ሳልሳይ ሳሙኤል ሃብታይ ኮይኖም ተዓዊቶም ኣለዉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።